ሰላም ደሓን ዶ ከመይ ኣለኹም? ናይ ኣብዘን ናይ ውግኣት ምሕብሓይ ዝተፈላለያ 4-5 ዝኾና መሐከም ቦታ ኣላ ናይ ውግኣት ሪሃብሊቴሽን ሰንተር እኖ መንከራና ስቃይ እዩ ንእሽተን ብዙሕ ግዜ እኳ ላበልናዮ ነርና እንዲና ግን በቃ ልሰማዕ ኣካል የለይ ድርዳእ ኣካል የለይ በቃ ማለት ከምዚ ተለሚዱ ገለ ነገር ዝዓይነት እዩ ኮይኑ ብጣዕሚ ብዙሓት ዝኾኑ ካብ እልቂትና ካብ ዝኩሉ ጦርነት ተሪፎም ካብ ስልጥረ ወፂኦም ኣብዚ ሕክምና ህይወቶም ዝሓለፉ ይውዕሉ ኣለዉ ብጣዕሚ ብዘሕዝነ መልክዑ ማለት እዩ ብዙሓት ማለት እዩ ስኢልካ ብቐሊሉ ዝግለፅ ገለ ኣይኮነይ ተሓዝን ካብዚ ኩሉ መንከራ ወፂኦም ካብዚ ኩሉ ስቃይ ወፂኦም ሰብ ቤተሰቦም ተስፋ ምስ ገበረ ሰም ባዕሎም ነንእሽተን ተስፋ ምስ ገበሩ ድሓር ግን ኣብዚ በፂሖም ኢልካ ትሓስብ ተለካ መሊሶም ትሞቱ ተለዉ ብጣዕሚ ሂወቶም ትሓልፍ ተሎ ብጣዕሚ እዩ ዝሓዝነና ቀሊል እዩ ዝመስል ስኢልካ ትሓስብ ተለካ ኣቲኻ ኣብቲ ቦታ ኣቲኻ ኮይንካ እዩ ክርዳእ ዝኽእል ብቻ ኣይፈልጢ ብዘሕዝን መልክዑ መዓልቲ ኮነ ካብ ቃንዛ ናብ ቃንዛ ካብ ስቃይ ናብ ስቃይ እናተደራረበ እዩ ዝውዕል ካብ ሕማም ናብ ሕማም በቃ በዝሒ ጭንቅታት ብምድርራብ ተስፋ ምስኣን እና ምንም ኣይንኾን ኢሉ ብምሕሳብ መዓልቲ ኮነ ካብ ጭንቀት ርእሱ ይስሕት ኣሎ ካብ ቁፅፅር ወፃኢ ይኾን ኣሎ ይፅለል ኣሎ በቃ እንታይ ይቅርታ ኣይበሃል ክኾን ቃሉ ንምዝራብ ከብድ ክብል ይክእል እዩ ዓርሶም የጥፍኡ ኣለዉ ይፅልሉ ኣለዉ በቃ ኣበይ ከም ዝንህቡ ኣይፈልጡ ኣበይ ከም ዝኸዱ ኣይፈልጡ እቲ ሓደ ሎሚ ምሸት ዳሕና ነይሩ ፅባሕ ንጎ ትሪኦ ተለካ ሓሚሙ ዓውዱ ትፀልሉ በቃ ልብሎ ይፈልጥ ኣበይ ከም ዝንሄ ይፈልጥ ዝዛረቦ ይፈልጥ ገሊኦም ዓርሶም የጥፍኡ ላዕሊ ኣብ ፎቕ ወፂኦም ይፀድፉ ከምዚ እኖ እዞም ውቃት ብጣዕሚ መሕዘኒ ማለት እዩ ተስፋ ብዝተገበሮ ሰዓት ከምዚ ኢሉ ሰብ ሂወት ትሓልፍ ተሎ ዝኩሉ ታሪክ እና ዝኩሉ ጅግንነት ፈፂሙ ዝመፀ ኣካል ብጣዕሚ ኢኻ ትሓዝን እና እዚ ዝሰማዕ ኣካል የለን ጭራሽ ግን ኣነ በቃ እቲ ለሎ ቤተሰብ ለሎ ግን ደቁ ትሬን ተትገብር በሃሊ እየ በቃ ብለይ ምግናን ማለት እዩ ኣብ ሕክምና እንህቡ ደቅና ልብል እንትን ጥራሕ ኣይኮነይ ኣብኡ ምህላው ምስ ከመይ እዮም ብስሩኸ ኣተኣማምያን ድዩ ካብ ምሕሳብ ፅቡቅ እዩ መሲሉ እዩ ዝስምዓኒ ኣብ ሕክምና ቦታ እኒአው ይበሃል ኣሎ ግን እንታይ እዮም ዝገብሩ ኣለዉ እንታይ ይበፅሖም ኣሎ ስርሐ ለውጢ ክገብር እዮም ገለ ኢልካ ምሕሳብ ቤተሰብ ምጥያቅ ፅቡቅ እዩ ኣብ ዝተፈላለዩ ብጣዕሚ ከበድቲ ዝበሃሉ ሱሳት ኣትዮም ኣብ ብጣዕሚ ሕማቃት ዝበሃሉ ቁማር ኣትዮም እቶም ዝሐሹ እዮም ንሶም እቶም ዝሐሹ እዮም ንብሎም ኣለና እምበይ እቶም ዘይሐሹ ንብሎም ኣምጣዕም ተልኽዎ እዮም እዚ ከይዱ ከይዱ በቃ ኣብ ዝኸፍአ በፂሑ ኣሎ እቲ ኣብ መሪሕነት እንሆ ኣካል እኳ መቸም እሱ ኣይግዱይ ምንም ልመስሎ ኣይኮነይ ምንም ልጭነቐሉ እንትን የብሉ በቃ እታ ስልጣን እታ ወንበር እታ መኪና እታ ጥዑት መኪና እታ ጥዑት ገዛ ብቻ ተሃሊ እምበይ ካልእ ኣብ ታሕቲ ፈርፈር ይበል ይተሓነቕ ይበል ኣይግዱይ ምክንያቱ ኣይግዱይ ለበለና ምክንያት ዝኩሉ ሃሊቁ ዝኩሉ ህዝቢ ዝኩሉ ገዛውቲ ጥራሕን ቋርዮም ዘርኢ ከም ዘርኢ ፀኒቱ ዝኩሉ መንእሰይ ዝኩሉ ወጣት ኣካለ ጎደሎ ኮይኑ መሊሶም ሕዚ ለለ
ጦርነት ተቐስቀሱ ኣለዉ ማይክ ሕዞም ሰባት ላፈራርሑ ቃዕሚ ሃም ደለዎም ሓያላት ሃም ዝኾኑ መፍትሕ ሃም ደቕመጡ ማይክ ዝሓዙ ላፈከሩ ይውዕሉ ትውቁዕ ሃም እንትን ሰሙ ብስሞኖፍ ፀላኢ ብድሮን መሊሶም ኣበይ ሃም ደእትይዎ ኣበይ ሃም ደ ሓክምዎ ትውቅዕ እሱ ኣይ ጭንቆም ኣይኮነ እሱ ማለት ትደለይዎ እንድሕር ለይገበረ ኮይኑ ይዋቃዕ ቆረፅ ይበል ልቕሞ ኣይታዮምን ስለዚ እቲ ህዝቢ ግን ደደቁ ደቂ ሓዉ እንድን ጎረቤቱ ዝኾኑ ኣካላት ኣብ ሕክምና እንህቡ መርኣይ ፅቡቅ እዩ ኢለ ድኣምን ኩሉ ገዲፉ ናይ ኣብቲ ጉዳእ ኣካል ኣብቲ ሕክምና እንህቡ ማሕበረሰብ ኣይጥየቕ መራሕቲ ሃይማኖት ኣይጥየቑ ዓበይቲ ዓዲ ይጥየቕ የለ ፖለቲካ መራሕቲ ይጥየቑ የለው ሰራዊት መራሕቲ ይጥየቑ የለው እዚ ብጣዕሚ ከቢድ ኮይኑ እንሆ ዝሕዝና ካብኡ ካብ ዝሓልፉ እቲ ሰላም ኩሉ ሕድሕድ ኣካል ሰላም ክዝምር ክኽእል ኣሎ ዝቀስቀሳ ኩናት እዚ ሃምዚ ኢና እዚ በቃ ንሕና ጀጋኑ ኢና ገለገለ ዝበሃል ነገራት ኩነን ክፍል ኣሎ ንሕና ኣይንደሊ ጀጋኑ ምዃን ናብ በትሪ ጀጋኑ ንኾን ንሕና ኣይንደሊ እቲ እነሆ ኩነታት ኩሉ ፖለቲካና ናብ ጠረጴዛ መፅኻ ዲስከስ ገይርካ ተዓፃፂፍካ መርአያ ንኾነሉ ምንስ እንደ ጀጋኑ ንኾነሉ ምንስ ንፈጥርና ንብል ዝግበአና ንደሊ እውን ሕድሕድ መንእሰይ ሕድሕድ ማለት እዩ ሕድሕድ ካብ ላዕሊ ክሳብ ታሕቲ ኖ ምማት ማለት ከቢድ ምማት ማለት መፈትሒ ዘይብሉ ጦርነት ማለት ውድቀት ጦርነት ማለት ድሕረት ጦርነት ማለት ካብ እውቀት ነፃ ገይሩ ሓሳብካ ፀንቂቑ መፍትሒ ስለለይብልካ ትሓስቦና ትቂሶ ሓሳብ ስለለይብልካ ጎስቱ ልእቴካ ምዃኑ ፈሊጥና ናብ ዝሐሸ ደረጃ ናብ ዝሐሸ ኣተሓሳስባ ተኸኣኢልካ በቃ ብፖለቲካ ኣዳኺምካ ስዒርካ ኣሸኒፍካ ጎሊሁካ ትወፀሉ ባይታ ምስተኻል ዝሐሸና ብመሰረቱ ለ ክኩነን ክኽእል ኣለዎ በቃ እዞም ኣብ ላዕሊ ዝነው ኣካላት እዞም ኣብ ላዕሊ ዝነው መራሕቲ ማይ ካብ ዝሓዝዎ ቁፅሪ ፀለእትና እዮም ላበሉ ለባዕሉ ፀለእቲ ብቢ መዓልቲ ፀላኢ ላብ ዝሕሉና ልውዕሉ ኣለዉ ብቢ ዝሓዝዎ መድረኽ ብቢ ድወፅዎ መድረኽ ንሕና ሃምዚ ኢና ንገብር ንሕና ጠቕላላ ልመፀ ይምፃእ ኢና ንጭፍጭፍ ይምፃእ ኢና ንምክት ላተባሃለ ዝግበርሎ ነገራት ጥቕሚ ስለለይብሉ ህልቂትና ክሳራ ዳኻልእ መፍትሒ ለይብሉ ምዃኑ ርኢናዮ ኢና ተረዲእናዮ ኢና ሲጀመር ካብ መጀመርታ ኣሕዝና ንሕና ገለገለ ይርድኦ ነይሩ ብቻ ስለዚ ዝሃምዚ ልውለው መራሕቲ ባይታ ክስእኑ ክኽእል ኣለዎም ብስሩ ዝቃል እዚ ደግሞም ከይዛረብዎና ደግሞም ከይሓስብዎ ንገብሮም ንኽእል ኣለና ጭራሽ ማለት እዩ ካብዚ ሓሊፉ በቢእዋኑ ንመስዋእቲ ዝኾኑ ወለዶ ክዘጋጀይ ኣለዎ ሃምዚ ናይ እንታይ ልበሃል መስዋእቲ ዝግበር ኣሎ ናይ እዞም እንታይ እዮም ዝበሃሉ ናይ ጠንቋሊ ገለ ማለት እዩ መስዋእቲ በቢእዋኑ መስዋእቲ ክፈሉ ገለ ዝበሃሉ ኣለዉ ባህላዊ ድኦም ገለ ልክዕ ሃሙ ማለት እዩ በቢእዋኑ ንመስዋእቲ ዝኾን ወለዶ ክቅመጡ ክኽእል ኣለዎ ብጣዕሚ ሕዘኒ ኣብዚ ሕዚ ሰዓብ ማለት ንእሽተን ዝተረድኦ ንእሽተን ኣብ ዳሕና ደረጃ መርሕነት ዝበፅሐ
እዩ ኢልኻ ብዙሓት ሃገራት ልርአ እዩ ኢልኻ እንትን ትገብሮ ኣካል ንሞት ንቐፃሊ ዓመት ልሞቱ ሰባት ኣዘጋጅልና ኢሉ ትዛረብ ብጣዕሚ ሃትሓፍርዳ እሶም ኣይግዶም እዩ እተን ሃፍቲ ከይበላሸኦም ተስልጣን ከይትበላሸኦም ቤተሰቦም ከይ ጠሚዎም ከይጓሳቆሉ እምበይ ናይ በርሀ እግሪ ቆረፅ ናይ ሃይለማርያም እዲ ቆረፅ ናይ ሕልፊ ዓይኒ ዕር በቃ ምንም ኣይመስሎም ኣስነወርቲ እዮም ብጣዕሚ መሕዘና እተን ሃፍቲ ክገርመን ግን ኣነ ሓደ ሓደ ግዜ ተሓስብ ከለኹ ግን ሃፍቲ ሲ ጀነራል እንደ ፖለቲከኛ ሓደ ፖለቲከኛ መራሕሲ ንህዝቢ ኢሉ ኣገልግል ንዓዲ ኢሉ ኣገልግል ነገደ ይኾነ ኣስመጫ ይኾነ እዚ ኣካል እዚ ሓደ ጀነራል እዚ ንኣብነት ሓደ ጀነራል ላሰርሐ ንህዝቢ ንዓድና ኣገልግለ ይቕመጥ ሞ ጀነራል ጦርነት ማነው ጥረታኡ ምስ ኣኸለ ይወፅእ ብስርዓት ብኽብሪ ይወፅእ ጥረታኡ ይስርሐሉ ጥረታኡ ይወፅአሉ ብኣግባብ ብሕጊ ሰርቪስ ይወሃቦ መኖርያ ሰርቪሱ መንግስቲ ብስርዓት ይህቦ ስለዚ ና ተንኪዩ ፕሮግራም ተገይርዎ ዕርፍ ኢና ንፈልጦ ንሕና ከምዚ ኢና ንፈልጥ ማለት ኣብታ ዓለም እዚ እዩ ፖለቲካ እና ወታደራዊ መራሕቲ እዚኦም መቸም ነገደ ይኾኑ ፋብሪካ የብሎም ኣስመጫ ይኾኑ ግዛዕ ይኾኑ በቃ ዝኾነ ድርጅት የብሎም ገለ የብሎም ሃፍቲ የብሎም ማለት እዩ ብሓፂሩ በቃ ሃፍቲ ዝበሃልስ የብሎም ናትና ግን እዩ ንገርመኒ ማለት እዩ ናትና ግን ብጣዕሚ ሃፍቲ ናትና ግን እዞም ጀነራላት እዚኦም እና እቶም በቃ እቲ ኣብ መራሕነትና ኣካል ክልቲኡ ፖለቲካ መራሕና ወታደራዊ መራሒ ሃፋትም እዮም ብጣዕሚ ትድናእሰ 2 ፎቅ ኣሎ 3 ፎቅ 4 ፎቅ መካይን ገለ ድንህዎ እዩ እቶም ገለገሊኦም ከዓ ቅድም ኢሎም ዝወፀው ኣብ ቢዝነስ ዓለም ዝነበሩ እዮም ይፍለጡ እዮም ኣንወይ እዚኦም ግን ሲ ካበዮም መምፅኦም ሓደ ሓደ ኣለው ብጥቕማ ጥቕሚ ዝተኣሳሰሩስ መራሕቲ ሰራቕቲ እዮም ኣይትበሉ ገለገለ እሹ ካበዮም መምፅኦም እስኪ እዚ መልስልና እስኪ እዚ እንዲዚ ዝኣክል ገንዘብ እንዲዚ ዝኣክል ሃፍቲ እንዲዚ ዝኣክል ዕብየት ካበይ ይመፁ እስኪ ካበይ ይመፁ ንሕና ደቅና ዕድመ ልክዕና ደቅናሕና ዓየ ዓዲ ኣብ ቃልሲ ደቅና ስድራና እንጀራና ገዛና ከይበልና ኣብ ቃልሲ በረኻ ሳዕ ሕዚ ይውና ኣለዉ ኦኬ ሕና እሺ ከምኡና ንቕበል ተቐቢልና ለ ካብ ፅንተት ወፅና ኢና ከፊልና ኢና ግን ተኸፈለ መስዋእቲ ኣብየትም ቦታ ይተኸፈለ እንድሕር ሃሙ ኢልኩም መፂኹም ኮይንኩም ሲ ዝሃፍቲ ሲ ካበይ መፁ እዩ ካበይ መፁ እዚ ካበይ ምፅኻኻ ንዓዲ ትጋድለት ንህዝቢ ኢለ ኣገልግልኩ ነይረ ትብል ዕድመ ልክዐ ኣብ ህዝቢ 30-40 ዓመት ኣብ በረኻ ኣሕልፈየ ትብል ካበይ ማምፅኻዮ እዚ ኩሉ 3-4 ፎቅ 2-3 መኪና ሰላም ኣስከባሪ ከይድኻ ንበል ሓደ ሰላም ኣስከባሪ ተኸይዱ እንድዒ ግፋ ተበለ 2 ግዜ ክኸድ እዩ ክኾን ብሌናት ድዩ እኮ ልዋሃብቲ ሰላም ኣስከባሪ ካብዚ ሓሊፉ ለለ ሰላም ኣስከባሪ ማለት ኩሉ ድዩ ድኸድ ትብላዕልነት ጠቕላላ ኢልኻ ፖለቲካ መራሕ ካብ ምፅዎ ነልሽ ስለዚ እዚ ትመንእሰይ እዚ ደይፈልጦ እዩ ዝመስሎ እዚ ስወዚ መራሕቲ ሕጂ እዚ ኣይንፈልጦ እዩ ዝመስሎ ግን ብደንቢ ገይርና ኢና ንፈልጦ ኢና መራሕትና ኢኹም
ማለት ናይ ብዙሕ ዝተገነየ ይኹን ስኢልካ ኣሕሊፍካ ምሃብ ፅቡቅ ኣይኮነይ ፅቡቅ ኣይኮነ እንተይኮነ ጭራሽም ንገብሮም ኣይንኽእልን እዛ ከምዚ ዓይነት ምሽዋድ ግን ጠጠው ከብል ክኽእል ኣለዎ ፕላስ ዋና ላብዚ ምግታር ደብፅሕ ኣሎ እዚ ቀፃሊ እዚ ልመፅእ ኣሎ እዚ ኣብዚ ሕዚ ሰዓት ነናዮ ላወፃእኹም ኣይትፈክሩ በቃ ኣይትፈክሩ ላብ ደገ ላወፃእኹም ማይክ ካብ ልሓዝኩም እቲ ማይክ እንድሕር ማይክ ምትሓዝኩም ደስ ክረኩም እንድሕር ኮንማ እቲ ማይክ ኣይትሓዝዎ ብስሩ ኣይትሓዝዎ እቲ ማይክ ጠቕላላ ማለት እዩ ማይክ ሕዝኩም ሲ ኣይትፈክሩና ኢና ንብለና ንሕና ተኽኢልኩም ፅቡቅ ዘረባ ዛረቡ እቲ ማይክ ምስ ሓዝኩም ሕማቕ ስለ ፈኸራ ስለ ትብርማ ዋጋ የብሉ ደገ ወፅኻ ስለ ልትፈከረሲ ኩናት መትረፊ ኩናት መትረፊ ከመይ ጌርካ ኩናት መትረፊ ደገ ወፅኻ ላትፃረፍካ ኢልካ ከመይ ጌርካ ኩናት ተትርፍ ትፃረፈ ኣለካ ትዘጋጀዩ ኣለኹ ኢኻ ትዛረበ ኣለካ ስኻ እኮ ልዕሊ ዕፅፍ እኮ ይዛጋጀዩ ኣሎ ስለ ትዛረብካ ተኣምር ኣይኮነን ፀላእኻ ፀላእኻ እዩ ትፈልጥ ኢኻ በቃ 24 ሰዓት ትህርሰሉ ኣይትኽእል ፀላእኻ እዩ ውሽጥኻ ትዘጋጀይ ውሽጥኻ ትጥንክር ትጠናኸር ትስልጥን ትውዳእ ደገ ላወፃእኻ ምዝራብ ግን ካልኦት ፀላእቲ ምፍራይ እዩ ብዙሓት እቲ ፀላኢ ጠንክሩ ወስኹ ፀላኢ ንምግባር እዩ ለኽእሎ ካብዚ ሓሊፉ ፖለቲካ ብህንና ብምርዳእ ብዘረባ እንድ እንታይ ልባል እዩ ክዕለል ይኽእል ሓሳብ ለይብሉ ኣካል ግን ላበትሪ ቀንፅልዎም ይበሃል ትግርኛ ብጣዕሚ መሕፈር እዩ ብጣዕሚ መሕፈር ማለት እዩ ነብሪ ጠሊ ትትሕዝ ነብሪ ማለት ቀስ ኢሉ ክሕዛ ይኽእል ነብሪ ማ ጠሊ ትሕዝ ተሎ ቀስ ኢሉ ክሕዛ ይኽእል ምክንያቱ ታምልጠኒ ኣብሉ በቃ ልብል ስለዚ ኣብዚ ሃሙ እዩ በቃ ቀንፅልዎም ዓፍንዎም ኣብ መቐለ ኮይኑ ዘረባ ኣነ ብጣዕሚ ዝገርመኒ ማለት እዩ እንታይ ገይሩ ክቕንፀል ሃም ድሌቱ ለይዛረብ ሕጊ ለጠይቆተሉ ብሕጊ ይጠየቕ እንተዘይኮይኑስ ብደንቢ ገይሩ ስለልተንተነ ብደንቢ ገይሩ ስለልተነገረስ ንምንታይ ኢኻ ይቕተል ንምንታይ ኢኻ ክዕፈን ንምንታይ ኢኻ ክፈራራሕ ተግንያ ኢኻ ይበሃል ላበይ ዳሞ ክኸድ ካብ ዓዱ ዋጋ ዝኸፈለላ ዓዲ እያ እኮ እንዴ በተለይ ሓደ ሓደ ናይ ሓደ ሓደ ሚድያታት ኣለዋ ኣብ ደገ ኣብ ዝማዕበለ ሃገራት ኮይኖም ማለት እዩ ኣብ ዝማዕበለ ሃገራት ኮይኖም ሃም ካልቢ ብላእተይካሎም ልነብሑ ብጣዕሚ መሕፈር ዝኾነ ማለት እዩ ከለይቀንፀል ከምዝበልዎ ኣብዚ ከባቢ ከምዚ ይብሉ ውዕል ኣሎ ዘረባእታት ማንም መንእሰይ ዝተዛረበልና ማንም ፖለቲከኛ ልመሰለ ሓሳብ ላውፅአሉ ዋዕላ ሓሳብ ንከይህሊ ቀንፅልዎ ዓፍንዎ ላተባሃለ ሓሳብ ንከይህሊ ተዓዲ ለውጢ ከይህሊ ተዓዲ ናብ ማሕበረሰብ ዝሐሸ ምንቅስቃስና ድሕሸ ባይታ ከይህልዮ በቃ ሓንቲ ሓሳብ ኮይና ሓንቲ ሓሳብ ሃብ ናይ ገዳም ሓንቲ መንገዲ ዓፂኻ ተደልካ ዓፂኻ ከፍ ኢሉ ይውዕል ሃማ ንምግባር እዚ ነገር እዚ ኸይዱ ኸይዱ ንኩሉ ፅቡቅ ኣይኮነ ንኩሉ ማለት እዩ ያው ትመፅእ ኣብዚ በፅሖ ኣሎ ዞም መራሕቲ እዚኦም መራሕትና ካብ ማል ዞም መራሕቲ እዚኦም ላብ ማል ትበፅሕና ማለት እዩ እዚ ክብሪ እዚ ባዕሉ ከምህሮም እዩ ዝግባእ ነይሩ እቶም መራሕቲ እዚ ክብሪ እዚ ካብ መራሕትና ወሪድካ ናብ መራሕቲ ናብቶም መራሕቲ ዝበሃሉ ምብፃሕ ማለት ብጣዕሚ ይከብድ ከምህር እዩ ዝግብኦ ነይሩ እዚ ብደንቢ ገይሩ ከምህር ዝኽእል ሓሳብ እዩ ነይሩ ግን ኣይ ልምሃሮ ይኮኒ
ህዝም በቃ እቲ መንእሰይ ኩሉ ሓደ መስመር ኮይኑ በተለይ ናይ ሓደ ጥቕመኛታት ዝኾና ሚድያታት ከይሰምዐ መንእሰይ ባዕሉ ኣቋም ክህልዎ ክኽእል ኣለዎ፣ ኣስተዋፅኦ ክገብር ክኽእል ኣለዎ፣ ክኣምን ኣለዎ። በቃ ለኣምኖ ሓሳብና ለኣምኖ ኣካይዳ ኣተሓሕዛ ኣሰራርሓ ክህልዮ ክኽእል ኣለዎ። በቃ ዕንክልል ካብ ምባልሲ ክወፅእ ኣለዎ። በቃ ኩሉ መንእሰይ ዕንክልል ካብ ምባል ክወፅእ ክኽእል ኣለዎ። ጦርነት ዝበሃል ኣካል ጥይት ዝበሃል መሳርሒ ክውግዞ ክኽእል ኣለዎ ብስሩ በቃ ምክንያቱ ዋጋ ለኽፍሎ ዋጋ ከቢድ እዩ ብጣዕሚ ከቢድ ውግእ ትመፅእ ብጣዕሚ ዝገርመኒሲ ዝኩሉ መንከር ሓልፉ ዝኩሉ ወቕዓት ኣብ በዮም ሓከሙ ገርገር እናበልና መንቀሳቐሲ እና ገርገር እናበልና ላርኦይናስ ክላሽ እተይ ተባሂሎም ሲኣትዩ ላብ እቲ ዓይነት እዩ ሓደ ሓደ ግርም ይብለካ ካባና ተምሃሩ ኢና ኮን ኣለና ንሕና ካልኣይ የብልናይ ካባና ተምሃሩ ጦርነት ፅባቐ ኮነ ምክንያቱስ ካባና ተምሃሩ ማለት ህዝቢ ይወዳእ ህዝቢ ሃም ድሌቱ ይጎር ፀላእ ማለት ኣይኮነ ቅድሙኡ ግን መማረፂ ኣሎ እዩ እቲ መማረፂ ግን እቲ መማረፂ ዝተባሃለ ዝተጠቐሙ ኣካል የለይ ኣይትጠቐመሉ ማንም ኣይትጠቐመሉ ማንም መራሒ ይትጠቐመሉ ስለዚ ንጥቀመሉ ንኽእል ኣለና ፀለእትና ኣብዮም እዮም ፀለእትና ክውድና እዮም ድልው እዮም ንብለውና መራሕቲ መን ዲስከስ ገይሩ እዩ መን ብትውዕል መሰረት ድርድር ኸይዱ ብሓደ ክፍል ድርድር ዝገበረ ኣካል ኣሎ የለይ ስለዚ እቲ ናይ ቅድሚ ህዚ እቲ ናይ ሰላም ድርድር ዝተጠቐመሉ ኣካል ስለየለ ብዚ ወገን ብናትና ወገን እቲ ፀላኢ እሺ ይበል እምቢ ይበልሲ ናትና ኣካል ኸይዱ ስራሕ ይብሉ ዝተደራደረ ብዝዳ ውል ዝተደራደረ ኣካልስ የብልና ንሕና ስለዚ እዚ ማለት ለለ በቃ ኣማራጭ ስለዘይብልና ናብ ጦርነት ምእታይ ገለ ዝበሃል ነገር ኣይኮነ ሕና ኣካልና ተጎደልና ንሕና ኣፍቲ ንሕና ኣካልና ዝጎደልናሉ ዝተቓለስናሉ ሰዓት ልግብኦ እና ክኽፈለሉ ልግባእ ህይወት ክኽፈለሉ ልግባእ ኣካል ክኽፈለሉ ልግባእ ስለዝኾነ ኢና ከፊልና ስለዝኾነ ማለት እዩ ስለዝኾነ ኢና ከፊልና ከዓ ኣብ ፅቡቕ እንትን መፅኡ ማለት እዩ ኣብዚ ሕዚ ሰዓት ግን ሃማ ይኮነ ንሕና ከምኡና ዝኸፈልና ኮስ ምንም ንረኸብናዮ የለን ካብዚትና ገሊእና ሓደ ዕድል ለለና ሰባት ኮይንና ገሊእና ካብዚ ሽምጥና ዝለዓሉ ጥዑያት ሰባት ንመስል ክፍልና ዕድል ስለዝኒሀና ካብኡ ኣብቲ ርእስና ዘይበፅሐና ኮይኑ ማለት እዩ ስለዚ ኣብዚ ሕዚ ሰዓት ላብ ጦርነት እያ ላብ ገለያ ኣቲኻ ግን ሓደ መዕረፊ የብልኻይ ሪሃብቴሽን ሰንተር ናይ መጀመርያ ትወቕዓ ኣብኡ ድኖ መዕረፊ የለይ መሐከም ቦታ የለይ ካልኣይ መማረፂ ናብቲ ኩናት ዘየእቱ መማረፂ ቅድሚያ ኣሎ ክጥቀመሉ ወጥርካ ትትሕዝ ትኽእል ኣለካ ተመርሕነት ኣካል ክጥቀመሉ ወጥርካ ትትሕዝ ነካ ሳልሳይ ለለ ተኸፊልካ ዋላ ተኸፊሉ መስዋእቲ ዋላ ከፊልኩም እንተይልና ንምንታይ እዮም ከፊልኩም ብስንፍና እዚኣ እያ መልሳ ብስንፍና ሃመይ ጦርነት ጠጠው ኢሉ ናይ ውዕል ፕሪቶርያ ሰላም ድርድር ናይ ሰላም ድርድር ብፖለቲካዊ ዲያሎግ ተነጋጊርካ ዲስከስ ገይርካ ናብ ሰላም ናብ ሙሉእ ሰላም ክመፅእ ተፈርሚኡ እንታይ ዳ ኮይኑ ዘይተሰርሐሉ ኮይኑ እዚኣ ስለዝኾነ ኩሉ መንእሰይ ሞት ከምዚ ልሞት ልመስዋእቲ ዝኾን መንእሰይ ክዳሎ እንህዎ ዝበልዎ ሞት ዝሞት መንእሰይ ከይህሊ ክዳለው እንህዎ መንእሰይ ኩሉ ልሞት መንእሰይ ከይህሊ ንከይሞት ሞት ዝበሃል ነገር ናይ
ጥይት ሞት ዝበሃል ኩናት ዝበሃል ነገር መፁ ከይውድአና እሱ ከይመፅእ ክዳለው ኣለዎ እንታይ ክገብር ምድላው ኩሉ ነናይ ባዕሉ እንትን ኣለዎ ኣካይዳ ኣለዎ ተሓሳስባ ኣለዎ ሶ መን እዩ ክብል ኣለዎ ጉዕዞና ላበ እዩ ክብል ኣለዎ መልዐልኡ ክፈልጥ እነዎ መልዐልኡ ምክንያቱ ብደይ ምክንያት ክጓዓዝ የብሉ ብምክንያት እቲ ምክንያት ትርፋማ ድዩ ኣይኮነ ክፈልጥ ክእል ኣለዎ ንዓዲ ድዩ ትርፉ ንህዝቢ ድዩ ትርፉ ንባዕሉ ድዩ ትርፉ እዚ ኣመዛዝኑ ክቅፅል ኣለዎ እዚ ኣመዛዝኑ ኩሉ ኩናት ኮኒኑ ሕማቅ ነገር ኮኒኑ ክጓዓዝ ኣለዎ እየ ድኣምን